ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ኣብ ሰዓት እዚ ኣብ ማእከል ከተማ ኣስመራ ከባቢ ፒያሳ ሚካኤል ኢና ንርከብ ዘለና። ጉዳይና እንታይ ምዃኑ፣ ብፍላይ ንኣኽርያ ኣኽርያ ምስ ረኣኹም ብዛዕባ እንታይ ክንዛረብ ምዃንና ድሮ ተገንዚብኩሞ ክትኮኑ ተስፋ ንገብር። ሎሚ እምበኣር ወዲ ኣስመራ ኮይኑ ሹቕ ዘይፈልጥ የለን፣ ሹቕ ዘይፈልጥ ከኣ ንጠዓመ ኣኽርያ ዘይፈልጥ የለን ክበሃል ይከኣል። ስለዚ ምስኡ ዘላሊ ትሕዝቶ እዩ ዘሎና። ከመይ ኣለኻ? ስራሕ ከመይ ኣሎ? ጽቡቕ ኣሎ ስራሕ? ጽቡቕ፣ ጽቡቕ። ኦኬ። እስከ ሙሉእ ሽምካ ንገረና ሕጂ። ጣዕመ። ጣዕመ። ጣዕመ መን? ዘርኣይ። ኦኬ። ዝያዳ ብኣኽርያ ኢኻ ትፍለጥ፣ ምሽ? ኣኽርያ። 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 ኦኬ። ክንደይ ጌርካ ካብ ትጅምር እዚ ስራሕ እዚ? 65። 65። ነይረ። ኣሃ፣ ዓንቶይ ግን እንታይ ኢልካ ነርካ? መሊኡ። መሊኡ። ነዊሕ ዓመት ጌርካ ኣለኻ። ገይረ። ኦኬ። እስኪ ከመይ እዩ፣ መኣስ መኣስ ኢኻ ትሰርሕ ኣብዚ? ሰሉስ፣ ሓሙስ፣ ረቡዕ፣ ቀዳም፣ ሰንበት። ሙሉእ ሰሙን? ሰሙን። ሙሉእ ሰሙን። ሰዓት ክንደይ እስከ መኣስ ትጅምር? ምሸት። ምሸት ኢኻ ትጅምር? ምሸት። ድሕሪ ቀትሪ? ቀትሪ። ከምዚ ሕጂ ዘለዎ? ኦኬ። ሕጂ ባዕልኻ ዲኻ መጺኻ ስራሕ ባዕልኻ ትዓሞ? ዶስ ምስኦም ትዘራረብ ዲኻ፣ ምስቶም ኣውቲስቲ? እዋ። ምስዞም መራሕቲ መካይን? እወ። እንታይ ይህቡኻ ንሳቶም? መሲ 5,000 ፍሎም፣ ኩሎም 5,000 ፍሎም። ሓሙሽተ? 5 ናቕፋ? 5 ናቕፋ። 10 ፍሎም። 5 ወላ 10? 10 ኩሎም። እወ። ኩሎም ፍሎም። ክንደይ ሰዓታት ትሰርሕ እስኪ መዓልቲ? 1 ሰዓት። 1 ሰዓት። ብዙሕ ሰዓት። ኦኬ። እንታይ ትገብሮ ደሓር እቲ ዝኣከብካዮ? ባንክ የእትዎ። ኣብ ባንክ ትእትዎ? ኦ፣ ብዙሕ ዶ ኮይኑልካ ኣሎ ሕጂ? እወ። ኦ፣ ነዴኻ ከም ትበን ግን ሰሚዐ። እወ። ነዴኻ ኢኻ ትበን? እበን። ቆጺርካ? ቆጺረ። ብራቮ። ስለምንታይ ኢኻ ኣኽርያ ጥራይ ትብል? ኣኽርያ ጥዑም። ኣኽርያ ሓታር ጥዑም። ገዛውትኻ ኣበይ እዩ? ኣኽርያ። ወዲ ኣኽርያ ስለ ዝኾንካ ኢኻ ኣኽርያ፣ ኣኽርያ፣ ኣኽርያ ትብል። እስከ ስምዓኒ፣ እንታይ ኢኻ ትብል? እስኪ? ኣኽርያ፣ ኣኽርያ፣ እታ ሓንቲ እንታይ ኢኻ ትብል ዘለኻ? ክልተ ሰብ። ክልተ ሰብ። ሰለስተ እንተ ተሪፎም ከ? ሰለስተ? እስክን። ሰለስተ። እስኪ እንታይ ትብል እስኪ? ኣኽርያ ሰለስተ ሰብ። ሰለስተ ሰብ። ሰለስተ። ሓደ ሰብ ተኾይኑ ከ? ሓደ ሰብ። እስኪ በል። ኣኽርያ፣ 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 ሓደ ሰብ። ሓደ ሰብ። ሓደ። ብመጠን እቲ ብዝሒ ኢኻ። ኦ፣ ጽቡቕ፣ ጽቡቕ። ትደክም ዶ? ደክምኒ። ኣይትደክምን ኢኻ? ኦኬ። ብዘይካ እቲ ዝህቡኻ መቑሽሽ፣ ካልእ ከ እንታይ ይጋብዙኻ? ይጋብዙኻ ዶ ገለ መግቢ? ዋ። ዋ፣ ኩሎም። ኣዋፂኦም? ኣዋፂኦም። ኦ። ክንደይ ጌርካ ኣለኻ ዕድመ? 32። 32 ጌርካ? 32 ገይረ። ተመርዒኻ ዋላ ኣይተመርዓኻ? ተመርዓኹ። ምስ መን ትነብር ኣብ ገዛ? ኣደይ። ምስ ኣዴኻ ጥራይ? ኣቦኻ ኸ? መይቱ። ኦ፣ ኣሕዋትካ ኣለዉኻ ዶ? ኣለዉ። ክንደይ ኣለዉ? መርየም። ኦኬ፣ ጽቡቕ። ብዙሓት እዮም ማለት እዩ። ብዙሓት እዮም። ኣብ መዓልቲ ክንደይ ትእቱ ኢልካኒ? 200። 200 ናቕፋ። ኣብ ወርሒ ክንደይ ይኸውን ኣሎ? 200,000። ኦ፣ ብዙሕ እዩ እሞ። ትደክም ዶ? ንኣብነት ፀሓይ ኣሎ ሕጂ። የለን። ኣይትደክምን? ኣይደክምን። መዓልታዊ ወላ በዓል ዲኻ ትመፅእ? ተዕርፈሉ ግዜ ኣሎ? የለን። እምበር ናይ ብሓቂ ትጉህ ኢኻ ማለት እዩ። የለን። ኦ፣ ፅቡቕ። ካልእ ግን ዝረኣኹልካ ቅድሚ ምእታዎም እዚ ኣልኮል፣ ብዘይ ኣልኮል ኣይትእትዎምን ኢኻ? ናይ፣ ናይ። ኣኽርያ እያ ማለት እዩ። ኣኽርያ? ንፁህ። ጋ። ናይ። ና። ና። ጋ። ሰላማት። ሰላም። መን ክብል ስምካ? ሽመይ ኣስመሮም በርሀ ይበሃል። ኣስመሮም፣ ከመይ ኣለኻ? ጽቡቕ፣ እግዚኣብሔር ዘበነ ኮሮና ከመይ ኣሎ? ጽቡቕ፣ ደሓን እዩ። እቲ ጥንቃቐታትኩም ከመይ ኣሎ? ጥንቃቐ ጽቡቕ እዩ ዘሎ። ዘዝመጸ ሰብ ኣልኮል ንገብረሉ ኣለና። እወ፣ ጽቡቕ። እወ። ማስክ ዘይገበረ ከዓ ይንጽዕነና ማለት እዩ። ኣሃ፣ ጽቡቕ። ሕጂ ምስዚ ኩሉ ግዜ ዝተሓባበረኩም ጠዓመ፣ ምስኡ ኢና ሓጺር ቃለ መጠይቕ ክንገብር ጸኒሕና ብዛዕባኡ እዩ። እስከ ብወገንካ፣ እስከ ከመይ ኢኻ ትገልጸልና ንጠዓመ? ክሳብ ክንደይ ዝሕግዘኩም? ብዛዕባኡ እንታይ ትብለና? ጠዓመ መጀመርያ ብዙሕ ጸገም ገለ ነይርዎ። ሽዑ ማሕበር ታክሲ ከዓ ባዕሎም ጎቲቶም ኣብ ስራሕ ኣምጺኦሞ ማለት እዩ። እወ። ሕጂ ወላ ኣብቲ ናይ ኣፉ ምዝራብ ገለ ጸገም ነይርዎ። ቤታ ሽሙ እንዳተመሓየሸ፣ እንዳተመሓየሸ፣ ኣኽርያ፣ ኣኽርያ እንዳበለ፣ ንሕና ከዓ በታ መንገዲ ዝጸንሓና ክህብዎ ዝጸንሑ ከዓኒ፣ መቕሽሹ ንህቦ። እቲ መቕሽሹ ከዓ ኢሉ ኣብ ማንም ኣየጥፍኦን እዩ። እወ። ናብ ኣዲኡ የረክባ፣ ባንኪ ገለ ይእትዎ እዩ። እወ። ዝያዳ ከዓ ማሕበር ታክሲ ከዓኒ ይከታተልዎ ማለት እዩ። ክሳብ ክንደይ ይሕግዘኩም ኣብ ስራሕኩም? ዋ፣ ጠዓመ እንተሎ ብጣዕሚ ስራሕ ኣሎ። ጠዓመ እንተሎ ኩሉ ካብ ኒዮ ሰሚዑ እዩ ዝመጽእ። እወ። ነዊሕ መንገዲ ኣኽርያ ኣኽርያ ስለ ዝብል። ንዓኻትኩም ከዓ ዕረፍቲ እሱ። ዋ፣ ዕረፍቲ ንዓና ከዓ። ጽቡቕ፣ ጽቡቕ። ካልእ እንታይ ኣሎ እስኪ? ኣብ ጠባዩ ኸ ከመይ እዩ? ወላ ሓደ ጠባይ ጸገም የብሉ። እወ። መስተ ይሰቲን እዩ። እወ፣ እወ። በቃ ሰሪሑ ንገዝኡ ጥራሕ። ኣሃ። ክንደይ ጌርካ ኣለኻ ምስኡ ካብ ትፋለጥ ኣብ ስራሕ? ዋ፣ ነዊሕ ጌርና ኣለና። ሓደ ክንደይ ኣቢሉ 4 ዓመት፣ 5 ዓመት ይኸውን። ክንደይ ኣቢሉ ኸም ካብ ትፋለጡ? ነዊሕ ጌርና ኣለና። ኣሃ። ከመይ እስከ ትገልጸልና? ንሱ ብዛዕባኻ ክዛረብ ጸኒሑ። ጽቡቕ እዩ ዘሎ። ኦኬ። ጽቡቕ። ምሉእ መዓልቲ እየ ዝሰርሕ እዩ ዝብል ዘሎ። ዋ። ኩሉ ግዜ ኸኣ ይሰርሕ፣ መዓልታዊ። ከመይ ትርእዮ እዚ? ኣይደክምን ዶ ትብል ዶ? እስኪ ኣብቲ ስራሕ ዘለዎ ተገዳስነት፣ ተወፋይነት ክንብሎ ንኽእል። እወ። ስራሕ ኩላ ግዜ እዩ ዝሰርሕ። እወ። ሰንበት ገለ ባዕሉ እንዲ ደዕርፍ። እወ፣ እወ። እንድሕር ሰብ ኣሎ ጊና በቃ ኣየዕርፍን እዩ። ባዕሉ ክሰርሕ እየ ድብል። ካልእ ከ እንታይ ትሕግዝዎ? ንኣብነት ብዘይካ እታ ትህብዎ፣ ኣብ መግቢ እውን ኣዋጺኹም ከም ተምስሕዎ ገለ ኸኣ ሰሚዐ ነይረ። እስኪ ብዛዕባ እዚ እንታይ ኣሎ ትብሎ? ትጋብዝዎ ዲኹም? እወ፣ ኣብ ከምዚ ኤርፖርት ገለ መለ ክንኣቱ ከለና ወይ ገለ፣ እወ። ብሓባር፣ ናይ ሓባር ስራሕ ድሕር ኣሎ፣ ምሳና ከም ዳሽም ንጽውዖ ኢና። ዝኾነ እንዶ ሓዘን ገለ ክበጽሕ ከሎ ኸኣ ምሳና በጽሕ ማለት እዩ። ኣኽርያ፣ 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 ኣኽርያ እዩ ዝብል። እወ። ኣኽርያ ዝመረጸሉ ምኽንያት እንታይ እዩ ትብል? ገዛውቲ ስለ ዝኾነ። ወዲ ኣኽርያ ስለ ዝኾነ። ወዲ ኣኽርያ ስለ ዝኾነ። ኣጋጣሚ እዚኣ፣ ንስኻ ከም ዘስራሕካሉ እዩ ክነግረና ጸኒሑ። እዚኣ እንታይ እያ? እዚኣ ጠዓመ ታክሲ ኣኽርያ። ባዕለይ እየ ስኢለ ሞባይል ገይረ። እወ። ሕጂ ኣጋጣሚ፣ ናይ ኣጋጣሚ እያ ስኢለ ማለት እዩ። ምሸት እያ ነይራ። እወ። ሕጂ ናቱ ባች ሓሳብ ኮይና ኣቢለ በቃ ሰሪሐሉ ማለት እዩ። ጽቡቕ፣ ጽቡቕ። ምስ ወለዱ ተራኺብኩም ትፈልጡ? ብፍላይ ምስ ኣዲኡ? እዋ፣ ሓደ ሓደ ግዜ ዝኾነ ነገር ክብል ከሎ ይመጻ እየን። ብዝያዳ እኮ ምስ ማሕበር እንድየን ዝራኸባ። ኣሃ፣ ራኸባ እየን። እዋ፣ ምስኦም እየን። ኣሃ። ሕጉስቲ ድየን በዚ ንሱ? ብጣዕሚ ሕጉስቲ እየን። Thank you. ኣኽርያ፣ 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 ሰላማት። ሰላም፣ ሰላም። መርሓባ። ከመይ ውዒልካ? ከመይ ኣለኻ? እግዚኣብሔር ይመስገን። ሰብ ታክሲ ከመይ ኣለኹም? ጽቡቕ ኣለና፣ ብጣዕሚ ጽቡቕ፣ ጽቡቕ። ጽቡቕ። መን ክብል? ፍርዙን ዓንደጽዮን ይበሃል። ፍርዙን ዓንደጽዮን። እዋ። ከመይ ኣለኻ ፍርዙን? ጽቡቕ ኣለና መስገን። ከመይ ኣሎ ምክልኻል ኮሮና? ብጣዕሚ ጽቡቕ ኣሎ። ጽቡቕ፣ ጽቡቕ፣ እዋ፣ ጽቡቕ። ብጣዕሚ ንከላኸሎ ኣለና። እወ። ማለት እቲ ማኔልያ ገለ ሰብ ታሽሙ ከይገብረልና ኣልኮል እናገበርና፣ እወ፣ እወ። ማስክ ዘይገበረ ከዓኒ ጽቡቕ። ድሽየጥ ማ ኣብዚ ታሽሙን ኣለና፣ ኣብዚ ንሕዝ ኢና። ኣሃ። ደይብሎም ኣጋጣሚ እንተመጽዮም፣ እወ፣ እወ። ብገሊኦም መጽዮም ብዓዲ መጹ፣ ብዝኾነ ወይ ረሲዕንኦ መጻ። እወ። ካብዚ ውጺና ኢና ንህበን ማለት እዩ። ጽብቕቲ። እወ። በታ ዋጋ። በታ ዋጋ። ኦ፣ እወ። ጽቡቕ፣ ጽቡቕ። ንምጥንቃቕ እዩ። እሞ ሕጂ ናብቲ ቀንዲ ሕጽር ዝበለ ዕላል ነካይደሉ ኢና ክንኣቱ፣ እወ። ብዛዕባ ጣዕመ እዩ። እወ። እዚ ጣዕመ፣ ብፍላይ ኣብ ኣስመራ ዝነብር በዚ ሹቕ ዘይዛወር የለን። እወ። ኣኽርያ፣ ኣኽርያ፣ ብኣኽርያ እዩ ዝፍለጥ። እወ። እስከ ብዛዕባኡ ሕጽር ዝበለ፣ መኣስ እዩ ሌላኹም መጀመርያ? ዳርጋ ኣነ እዛ 18 ዓመት ገይረ ኣለኹ ኣብ ታክሲ። እወ። ብዙሕ ዓመት እየ ካብ ዝፈልጦ። እወ። ብቆልዑ እየ ዝፈልጦ ማለት እዩ። ዋላ ከየጽረይቲ ኣሽማት ናይተን ዝጽውዐን ከባብታት። እወ፣ እወ። ዋላ ኣኽርያ ድዩ፣ ሰምበል ድዩ፣ ካልእ ክብለሉ ደይክእለሉ ዝነበረ ከሎ እዩ። ኦኬ። እወ። ጽቡቕ። ክሳብ ክንደይ ይሕግዘኩም እስኪ? ናይ ብሓቂ፣ ንሕና ሕጂ ኣብዚ እዋን እዚ እቲ ሰብ ለሚድዎ እንዲ፣ ግን እሱ ይሕግዘና እዩ እሱ። እወ፣ እወ። ይሕግዘና እዩ፣ ብጣዕሚ እዩ ዝሕግዘና። እወ። ንሕና ኸዓ ካብታ ቁሩብ ንረኽባ ኸዓ ገለ ድኹን ገለ መሸፈኒ ድኾነ ኸዓ ንሕና ኸዓ መተባብዒ ክኾነ ኢልና እወ። ንህቦ ማለት እዩ። ጽቡቕ። የዕግቦ ዶ እቲ ትብዎ? እወ፣ ማለት ሲ ዕጉብ እዩ ምስቲ ናቱ ታሽሙ ርኢኻ። እወ። ዋላ ንሕና፣ ዋላ ብኻልእ ሓገዝ እውን ንገብረሉ ኢና። ንኣብነት ከመይ ማለት እዩ? ንኣብነት ዋላ ዝኾነ ናቱ ክዳን ድዩ መሳሊ ወላ ገለ፣ እወ። ጃኬት መሳሊ፣ ካምቻ ገለ፣ ኣሃ። እህቦ ደኣ ኣይበሃልን እምበር፣ እወ፣ እወ። ከምኡ ዓይነት መተባብዒ። እወ፣ ደስ ክብሎ። ደስ ክብሎ። ጽቡቕ። ውሒድ ንብል ዶ? ካብቲ ትቦ ወላ ትቕበል? ዕጉብ እዩ እሱ፣ ዋላ ኣይተሃቦምሉ መዓልቲ። እወ። ከምቲ ኣሽሙ ሒዝዎ እዩ እሱ። ኣሃ፣ ከም ለይቲ እዩ ዝኸይድ ካብዚ። እወ። እወ፣ ለይቲ፣ ፍርቂ ለይቲ እዩ ዝኸይድ ገዝኡ። ሰዓት ክንደይ ይጅምር? ንጎይ ድመጻና ኣብዛ ናይ ሰምበል ኢና ሕጂ መብዛሕትኡ ንሰርሕ ንሕና። እወ፣ ኣብዚኣ እዩ ዝውዕል። ኣብዚኣ እዩ ዝውዕል በቃ። ኣይደክምን ዶ? እስኪ ይገርመካ ዶ እቲ ድምፂ? እወ፣ ንሕና ሕጂ እንታይ ንገብር ሓንሳብ የዕርፍ። እወ። ኣብዚኣ ከማን ገለ ድበልዓላ ወይ ማይ ዝሰትየላ ንገብር ኢና። እወ፣ እወ። ከምኡ ትእኽኽብ ኣቢልና ገለ ንገብር ኢና። ጠባዩ ኸ ከመይ እዩ ይወሃሃድ? ጠባይ ብጣዕሚ ጽቡቕ። እንታይ በሃላይ? እወ። ንሕናስ፣ እወ። ኣምላኽ ተሂቡና ከማን ሲ ገለ ክንገብረሉ ወይ ከምኡ ከማን ሲ ሓሳብ ኣለና። ብጣዕሚ። እወ። ኣዕቢኹሞ ኢኹም እሞ እዚ። ዓቢ በቃ ሕጂ ኣብ ሓዳር ክገብር ኢና ንጽበዮ። ዎ፣ ባዕልኩም ክተመርዕዎ ምዃንኩም። እዚኣ ክትከውን እያ። እወ፣ ግድን፣ እወ፣ ርግጽ። እዚኣ ክትከውን እያ። ኩሉ እቲ ሓልዮት ተርእይዎ ብኡ። እወ። ንመርዓ ኣይኮነን ዋላ ካልእ እውን። እወ። ኩለን ተን ዝወሃበን ተን ዝርካቡ ትኽ ኣቢሉ ሒዙ ናብ ኣዲኡ ከም ዘረክበን ኢና ንሰምዕ። ንስኻ ከመይ ትብልዮ? ብትኽክል ኣለዉ ዝቆጻጸሩ፣ ሕጂ በዓል መንግስቲ ኣለዉ ናህና፣ ሓለፍቲ ኣለዉ ናህና። እወ። እስከ ዓዲ እዩ ረኺቦም ረኽብዋ እዮም። እወ፣ እወ። ዋላ ብደይ ናቶም ፍርሒ ከማን ትኽ ኢሉ እዩ ቆጺሩ ዘረክባ ንዓኣ። ነዲኡ። እወ። ኣይሕሽሾ፣ ኣየብሎ። ንግሆ ኢና ንተሓሳሰቦ ንሕና። ኣበይ ጌርካዮ? ዝገርም። ሳንቲም ደይብሉ እዩ ዝመጽእ ናብዚ ክወርድ ከሎ። ሓቂ ዝገርም። እወ፣ እስካ ከምዚ እዩ። እወ። እወ። ጽቡቕ። እሞ ኣዚና ነመስግን። ብጣዕሚ የቐንየለይ። ክብረት ይሃብኩም ንስኻትኩም ከኣ። ኦኬ። ከምዚ ጌርኩም ምሕብሓብኩም። እወ። ናይ ስራሕ ዕድል ኢኹም ፈጢርኩምሉ ዘለኹም። እወ። Thank you። የቐንየልና እሞ። ሕራይ። ኣበይ ርሰያው? ኣበይ ርሰያው? ኣበይ ርሰያው? ኣበይ ርሰያው? ኣበይ ርሰያው? ከመይ ኣለኻ? ደሕና ኣማን። ጽቡቕ። ኣልሓምዱሊላህ። መን ክንብል ስምካ? ሓሰን መሓመድ ይበሃል። ሓሰን መሓመድ። ሓሰን መሓመድ፣ ክንደይ ኣለካ ካብ ትፋለጡ ምስ ጠዓመ? ምስ ጠዓመ ዳርጋ ካብ 2013 ዝጀመርኩሉ ታክሲ እወ። ስጋብ ሕጂ ዳርጋ 11 ዓመት ማለት እዩ። ካብ 2013 እየ ዝፈልጦ። እወ። ኣብዚ ታክሲ እሱ ኣብዚ ጸኒሕኒ፣ ኣነ ሽዑ እየ ጀሚረ ታክሲ። ቅድሚኡ ግን ትፈልጦ ነይርካ ኢኻ? ከም ሰብ፣ እወ፣ ኣብ ኣኽርያ ፈልጦ ነይረ። እወ። ታክሲ ታክሲ ክብል ከሎ ኣብዚ ዋላ ኣነ ከይጀመርኩ ከለኹ እወ፣ እወ። ከም ወዲ ኣስመራ ናብቲ ክሓልፍ ክብል ይረኽቦ እየ፣ ይርእየ። ኣሃ። ጠዓመ ዝበሃል ከም ዘሎ። እወ። ስለዚ ቅድመይስ ነዊሕ ዓመት ጸኒሕኒ እዩ። ኣሃ። ከመይ ትረኽቦ እስከ እቲ ርክብኩም ከመይ ይመስል ምስ ጠዓመ? ጠዓመ ብጣዕሚ ጠባየኛ እዩ፣ ንፉዕ እዩ። እወ። ክሰርሕ በሃላይ እዩ። እወ። መስተውዓሊ እዩ። እወ። ዝኾነ ነገር ከጋጥም ከሎ ኣብዚ ናይ ታክሲ ሓበሬታ እንድሕር ኣለዎ፣ እወ። ንዝሓለፈ በዓል ታክሲ ጸዊዑ እዩ ሓበሬታ ክገርመካ፣ ናይ ድሕሪት ፍሬኖ መብራህቲ እንድሕር ደኣ ዘየለ፣ እወ። ጠጠው ይብለካ። ኦ፣ ናይ ጠጠው ኣቢሉ ትራፊክ ስራሕ እውን ኣለዎ። እ? ጠጠው ኣቢሉ ፍሬኖ ይብልካን ኣዕርዮ ይብለካ። እዚኣ ኸኣ ፍልይቲ። ብኸመይ እሞ ትርእየን ኢኻ ኩለን ተን ጥራይ ኣኽርያ፣ ኣኽርያ፣ ኣኽርያ ኣይኮነን። ኖ፣ ኖ፣ እ? እወ፣ ገለ ቦሎ ድሕነታ፣ ተጀሚሩ፣ እወ። ቦሎ ተጀሚሩ ኣሎ ብለካ። ወላ ሰሚዕካዮ ከለኻ ንስኻ ትሕጎስ። እወ። ከድካ ዲኻ ማሕበር ጸዊዖም ኣኹም ኣለዉ፣ ከምዚ ኣሎ ብለካ። ዝኾነ ሓበሬታ ተልይዎ፣ ንዝኾነ ንዝፈልጦ ሰብ ኣብ መንገዲ እንዳኸድካ ከለኻ ጠጠው ኣቢሉ፣ ስለዚ ኣኽርያ፣ ኣኽርያ ጥራይ ምባል ኣይኮነን። ኣይኮነን። ብዙሕ ንጥፈታት ኣለዎ። ኦ፣ ክሳብ ክንደይ ይሕግዘኩም እስኪ፣ ኦ። እቲ ሓገዙ ኸ ሓገዙ ብውልቂ? ብጣዕሚ ጽቡቕ እዩ። ምኽንያቱ ብዙሕ ሰብ ኣሎ ሕጂ፣ እንዳሓለፈ እንከሎ ናቱ ድምጺ ሰሚዑ ኣኽርያ፣ ኣኽርያ ምስ በለ ነታ መኪና የስተብህለላ። እወ። ዋላ እውን ክሓልፍ ሓሲቡ ዝነበረ እወ። ንኣኽርያ ከሎስ እወ። ዝርስዕ ኣሎ ወይ ጋና እየን ዜና ይመልኣን እየን ይብል። ግን ጎስጓስ ናቱ ነቲ ስራሕ የባራትዖ እዩ። ኣሃ። ምኽንያቱ ክሳብ ሕጂ ክንደይ? እወ፣ እወ፣ እወ። ዋላ ሕጂ ምናልባት ኣብ ዘይህልወሉ ግዜ ኣኽርያ ባዕልና ኣኽርያ ኣኽርያ ንብል ነቲ ሰብ፣ ኣድማዒ ምዃኑ ትፈልጦ። ኦኬ። ማለት ሕጂ ኣኽርያ ጥራይ ኣይኮነን ዝሰርሕ ዘሎ። እወ። ዳርጋ ናብ ናይ ጎዳይፍ ናይ ሰምበል ይኸይድ እዩ። ኣሃ። ኣብ ክልቲኡ ቦታ ኸይድ እዩ። ስለዚ ሰራውር፣ ይገብር ኣሎ ብጣዕሚ፣ ጨናፍር። ብጣዕሚ ንፉዕ እዩ። ጽቡቕ። ብጣዕሚ። እስኪ ኣብቲ ካልእ ህይወቱ ንኣብነት ንስኻትኩም ኣብተን፣ ትብዎ፣ እተን ፍረጻማ ጥራይ ዘይኮነ ኣብ ካልእ እውን ከም ትተሓጋገዝዎ ንፈልጥ። እስኪ እንታይ ኣሎ እስከ ብወገንካ ትጠቕሶ? ክገርመካ ኣብ ዝኾነ ካልእ ማሕበራዊ ህይወት እውን ንራኸብ ኢና። እወ። ቀብሪ፣ ብፍላይ ከማን ኣብ ቀብሪ፣ ዝኾነ ሰብ እንድሕር ሞይቱ ደይሰማዕካ፣ ብፍላይ ኣብቲ ገዛውቲ ብኣኽርያ፣ እወ። ኣብ ዝኾነ ሓዘን ኢኻ ትረኽቦ። ኦ። ኣብ ሓዘን ሕጂ እንታይ ይብለካ፣ ኣነ ኣብ ሰደቓ ኣብ ገለ ክመጽእ ከሎ እወ። እንድሕር ደይረኣየካ፣ ኣይፈለጠን እንድሕር ኮይኑ እቲ ሰብ፣ ኣይፈለጥካን ዲኻ እከለ ሞይቱ፣ ከምኡታት ዓይነት ሓበሬታ እውን ይህብ እዩ። ኣሀ። ብጣዕሚ ስለዚ ኩልኹም ብሱል እዩ። ሰብ ታክሲስ ንዑ ዘይፈልጥ የለን። የለን፣ ሰብ ታክሲ ዘይፈልጦ ሰብ የለን። ወዲ ኣኽርያ እውን። ወዲ ኣኽርያ እዩ። ሕጂ እተን፣ ካባና ድእክበን እወ። ንሓቶ ኢና። እወ፣ ኣበይ ኣውዒልካየን? ትህበን ዲኻ? ሓደ ሓደ ግዜ ኮፍ ኣቢለ ኣብዚኣ ኣበይ ትገብሮ እቲ ገንዘብ? ነደ እየ ድባ ኢሉ። እወ። ስለዚ ኣዲኡ እውን ተመስግኖ እያ፣ ምኽንያቱ ሓንቲ ገንዘብ ከይሓሸሸ እተን ገንዘብ ኣኪቡ ነዲኡ እዩ ዝባ። ጽቡቕ ከኣ እዚ። እዚ እሞ ጻማ እዩ ማለት እኮ እዩ። ናይ ብሓቂ ሰሪሕካስ ነዴኻ። እሞ ኣዚና ነመስግን፣ የቐንየልና። ኣነ እውን የቐንየለይ። ኦኬ፣ ታንክ ዩ። ኦራይት። ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ሕጂ እውን፣ ኣብዚ ፒያሳ ሚኬለ ኢና ንርከብ ዘለና። ከም መቐጸልታ ናይቲ ብጣዕመ ኣመልኪትና ምስ ዝፈልጥዎ ነካይዶ ዘለና ዕላል፣ ሕጂ፣ ብዛዕባኡ ቁሩብ ሓበሬታ ክበና ኣብዚ ምሳና ዘሎ ስምኦን ተስፋይ ይበሃል። ስምኦን ተስፋይ እዩ። ኣዋ። እስከ ስምኦን ተስፋይ፣ ብዛዕባ ጣዕመ እንታይ ትብለና? ንዓ ጣዕመ። ጣዕመ ንዓስ ኢኻ ትፈልጦ? ኣብ 2006 ኣብ ኣኽርያ እየ ዝፈልጦ። እወ፣ ደሓን። ኣብ ኣኽርያ፣ ሽዑ ኣብቲ ግዜ እቲ ካብ ኣኽርያ ኣይወርድን ነይሩ፣ እወ። ንከተማ ገጹ። እወ። ደን ምሳና ነይሩ ታክሲስታ ቢንያም ተስፋይ ዝበሃል፣ ምህረም እወ። ጭራ ገዛውቱ፣ ኣብ እወ። ሰዓት እዚ ኣብ ኖርወይ ዘሎ። እወ። ንዓ እስኪ ንስኻ ካብ ሰረሚስካ ትውዕል፣ ኣብዚ ኮፍ ኢልካ ትውዕል፣ ንዓናይ ኣብቲ ሹቅ ኬድካ ምሳና ኣኽርያ ኣኽርያ ትብል፣ መቖሽሽካ ከኣ ትረክብ ናይ ሻሂኻ እወ። ኢሉ ኣብዛ እንዳ ጋባ፣ እወ። በዛ እዛ እንዳ ጋባ ዘላ እወ። ኣብኡ ኢና ንጽዕን ኔርና። እወ። ኣብኣ ኣልሚድዎ፣ ኣኽርያ እወ። ኣኽርያ እንዳበለ ሽዑ ነፍሲ ወከፍ ሰብ ቅርሺ፣ 2 ቅርሺ ይህቦ። ብኣ ገይሩ ጽቡቕ ለሚድዋ እታ ስራሕ። ጽቡቕ። ብድሕሪኡ እቶም ታክሲስታ ናይ፣ እዚ ንኣኽርያ መስመር ዘለዉ ከኣ ብምልኦም ጽቡቕ ምትሕብባርን ምትብባዕን ይገብሩሉ ነይሮም። ካብኡ ቀጺሉ ከኣ በዓል መንግስቲ ዝርከቦም እቲ ማሕበር ታክሲ ማለት እዩ። እወ። ጀስት ከም ሜምበር ናይቲ ገዛ ተራእዩ ኣብ ዝኾነ ነገር ተሓጋገዝዎ እዮም። ኣሓ፣ ስለዚ ብደረጃ ማሕበር እውን ኣዋ። ፍሉጥን ቅቡልን እዩ ማለት እዩ። ቅቡል እዩ። ኦ፣ ብዛዕባ እቲ ዝረኽቦ ኣታዊ፣ ንኣብነት ንሱ እኳ ብዙሕ ክገልጽ ኣይከኣለን። ኣዋ። እስኪ ብዛዕባኡ እንታይ ኣፍልጦ ኣሎካ? ንስኻትኩም፣ እታ ንዕኡ ከተሐጉሶ ትኽእል እያ ትብል ትገብርሉ ኣለኹም። እዋ። ገንዘብ ጥራይ ዘይኮነ፣ ኣብ ካልእ ማሕበራዊ ህይወቱ እውን ከም እዋ። ትተሓጋገዝዎ ሰሚዕና። እስከ ብዛዕባ እዚ እንታይ ትውስኾ ኣሎ? ክሳብ እዚ ቀረባ ግዜ ቅድሚ ክልተ ሰለስተ ዓመት፣ እዚ መንግስት ኣብ ማሕበር ኣባል ደሎ፣ ሊንጎ ኢና ንብሎ። እወ። መንግስት ሊንጎ። ኦኬ፣ እወ። ንሱ ምስ ኣዲኡ ከይዱ ተዘራሪቡ፣ እቲ ገንዘብ ደደኣከቦ ተቐቢለን ኣብ ባንክ ከም ዘእትወኦ ሓቢረንኦ ኦኬ፣ ነይረን። ጽቡቕ። ሕጂ ድኾነ ሰብ ከኣ ብኸምኡ እዩ ዝፈልጥ። ኣሃ። ኣብ ኣተሓሕዛ ገንዘብ ጥንቁቕ እዩ። እወ። ኣይሕሽሽን ዝኾነ እዩ። ክሳይ ኣይወጽእን እዩ። እወ። እተን ዝረኸበ እንተኺሉ ነዲኡ እዩ ድህበን። ኣሃ። ምስ ኣዲኡ እዩ ርክቡ። ኣቡኡ ኣብዚ ቀረባ ግዜ ሞይቶም። ምስ ኣዲኡ ካብ ቀደሙ ርክቡ፣ እተን ዝረኸበን ከኣ ነዲኡ እዩ ድህበን። ኣብ ባህርያቱ ኸ መጺኻ? ጀጋ? ኣብ ባህሪ ኣስሊ እዩ። ኣስሊ። ዋላ ሓንቲ እወ። ሕማቕ ነገር የብሉን። ቅድሜኻ እዩ ድመጽእ ኣብዚ። ኣኽርያ ክብል ቅድሜኻ መጽእ። ምሸት ከኣ ንኹሉ ኣፋንዩ ነፍሲ ወከፍ ታክሲስታ ኣብ መደቀሲኡ ኣትዩ ከም ዝኣተወ ምስ ኣረጋገጸ ጥራይ እዩ ናብኡ ከይዱ ንገዝኡ ዝኸይድ። ኣኽርያ ተለኣኹ። ኣኽርያ ተለኣኹ። ኣኽርያ ተለኣኹ። ሰረሰብ። ኣኽርያ ተለኣኹ። ኣኽርያ፣ ኣኽርያ፣ ኣኽርያ ክብል ሙሉእ መዓልቲ ግን እቲ ጎረርኡ ቁሩብ ኣይልሕትትን ዶ? ወይ ንስኻትኩም ገለ እስኪ መዘሓሓሊ ወይ ነቲ ጎረሮ? ሕጂ ኣብኣ እንድያ እታ ክስታይ፣ እታ ትግብኦ እታ መቑሽሹ፣ መቑሽሹ እያ። ኦኬ፣ ካልእ እዋ፣ ኣብ ነፍሲ ወከፍ ደድመጽእ ኸኣ፣ ኢታ ጣዕመ ንዓና ሻሂ ንስተ ትብሎ፣ ኣብዛ ባር ሽሻይ። መጥለሊ ጎረሮ። እዋ፣ ማይ፣ ካፕቺኖ እዩ ትፈቱ። እዋ። ካፕቺኖ ብብዝሒ ይሰቲ። እንደገና ማይ ከኣ ኣላ ቀጻሊ። ኣብዚ እውን ከምዚ ምሳሕ ከኣ ይምሳሕ እዩ፣ ይምሳሕ እዩ፣ የብል እዩ። እዋ፣ እዚ ግን ብወጻኢታት እዩ ኣይኮነን። ምኽንያቱ ኣብ ሰልዲ ዘለዎ ኣተሓሕዛ ብጣዕሚ ሓያል እዩ። ብወጻኢታት ናቱ ኣይኮነን። ኣይገብርን። እዋ፣ በቃ፣ ይበልዕ፣ ሰቲ፣ ብኣ ገይሩ ኸይድ። ጽቡቕ። ቅርሺ ኣብ ጅቡኡ እንድሕር ኣትያ፣ እዋ፣ ኣይትወጽን እያ። ክትወጽእ የብላን። ትኽ ኢሉ ቅርሺ ከይዱ እንዳ ኣትያ ኣይትወጽን እያ፣ አ? ስለምንታይ ደይ ትወጽእ ተኣትያ? ቅርሺ? እዋ። ኣትያ ማለት እዩ። ኣትያ። በቃ ከምዚ ሓንሳእ። እሞ ከተመርዕዎ ኢና ንጽበየኩም ሕጂ፣ በዚ ንርእየኩም ዘለና ኩሉ ማሕበራዊ ህይወቱ ኣቲኹም ስለ ተመሓድሩ፣ እሞ እታ ዕድመ ትርእይዋ ኣለኹም። እዋ። ብዛዕባኡ እንታይ ትሓስቡ? ቁሩብ ትሓስቡ ዶ ወይ ትዘራረቡ ዶ? እዋ። ክሳብ ሕጂ ዝኾነ ብዛዕባ እዚኣ ክብድ ዝበለ ኣርእስቲ እንድዩ። ብዓቢኡ ንስድራ እዩ ዝምልከት። እዋ። ንስኻትኩም እምበር ከም ንሕና ኣብቲ ጽቡቕ ነገር ናይ ጣዕመ፣ ንሕና ጥራይ እዞም ናይ ኣክርያ ደይኮንና፣ ብምሉእ ፓርቲሲፔት ክገብር ከም ዝኾነ፣ ክሳተፍ ከም ዝኾነ፣ ምስታፍ ጥራይ ደይኮነ፣ ክተሓጋገዝ ከም ዝኾነ፣ እዚኣ ክምስክረልካ ፍሉጥ እዩ። እዋ፣ ፍሉጥ እዩ እዚ። ጽቡቕ። እዋ። እሞ እንተ እቲ መደብ ግን እዋ። ናይ ስድራ መደብ እያ ስድራ ክትከውን መደብ ትኽእል። እዩ። ንሳ ኸኣ እዋ። ንዘራርበላ ኸኣ ቀስ ኢልና ጽቡቕ። ድሓን ምስ ቀሊል ስድራ ነገር ስለ ዘይኮነ ማለት እየ። ካብ ግዜ ቁልዕነቱ ኣትሒዙ እዩ ሰብኣይ ኮይኑ ዘሎ። እያ። እዋ። ኣብ 2006 እዩ ወሪዱ። ሕጂ ካብ ኣኽርያ ወጻኢ ኸኣ ኣብ ሰም፣ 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 ሰም በል። ሰም፣ ሰም፣ ሰም በል። ሰም፣ ሰም፣ ሰም። ሰምበል። ሰምበል ጀሚርካ ኣለኻ። ኦኬ። ኣብዛ ናይ ሰምበል ሕጂ እዩ ሰጊርዋ። እዋ፣ እዛ ናይ ኮሮና ኣግፊሑ ኣሎ ማለት እዩ። ገለ መለ፣ እዋ፣ እቲ ዓይኒ እንዳገፍሐ፣ ልቦና ጣጣ እውን እንዳሰፍሐ ብኡ መጠን እንዳበዝሐ ከይድ ኣሎ። እሞ ኣዚና ነመስግነኩም፣ ክብረት ይሃበልና። ንስኻትኩም ከኣ ተገዲስኩም ከምዚ ዓይነት ኣብነታዊ ስራሕ ብምስራሕኩም ክትምስገኑ ግባእ። ኣዚና ነመስግን። ሕራይ ዮናስ ኣብርሃም፣ ብሩኽ መዓልቲ። ኣሜን። ሰላማት። ሰላም። ጥዕና ሃበልና። ኣየ፣ ከመይ? ከመይ ኣለኹም? ደሓን ዲና? የለን ዲዳ? መስገን፣ ኣዋ፣ ግድን። ከይቀረቡና ከለዉ። እዚኣ እንድያ ጸበል ኮይና ደላ። እወ። ኦ፣ ከመይ ኣለኻ? ጽቡቕ፣ ጽቡቕ። መንግስ? ጽቡቕ። ደሓን ዲኻ? መስገን፣ ደሓን ኢና። ደሓን ኢና፣ መስገን፣ ጽቡቕ። ኩሎም ንዓኻ እዮም ጠቕሱኻ ጸኒሖም። ጽቡቕ ኣጋጣሚ። ብምሉኦም ኣብዛ ናይ ተዛርበና ሎሚ፣ እዛ ናይ ኣኽርያ ኣኽርያ፣ ናይ ጣዕመ እያ። ኩሎም ኣብኡ ጠቒሶምኻ ኣለዉ። ማለት ካብቶም ቀዳማይ ንስኻ መስመር ዘትሓዝካዮ ምዃንካ። እስከ ቅድሚኡ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ። ኦኬ፣ ጽቡቕ። መንግስ፣ በዓል ታክሲ ምዃንካ ንርእየካ ኣሎና። ኦኬ። ብዘይ ንሱ ኸኣ ኣብዚ ማሕበር እውን ሓደ ተራ ኣሎካ። ኦኬ፣ ኣነ መንግስተኣብ ኣባይ ተድላ እየ ዝበሃል። እወ፣ ሊንጎ። እወ፣ ሊንጎ ሃብሉ ብሓጸት እወ። እየ ዝበሃል። ኣብዚ ማሕበር ታክሲ፣ መራሒ ታክሲ እየ። እወ። ኣብ ርእሲ ተወሳኺ ኸኣ በቲ ቦርድ ኣባላት ብዝመረጹኒ መሰረት ኣስታት 8 ዓመት ዝኸውን ከም ኣባል ቦርድ ሓላፊ ምምሕዳርን ፋይናንስን ኮይነ የገልግል ኣለኹ ኣብዚ ማሕበር ስጋብ ሕጂ ማለት እዩ። ኦ፣ ስለዚ ገለ ጸብለልታስ ርእዮምልካ ኣለዉ ማለት እዩ። እወ። 8 ዓመት። 8 ዓመት ደጊመ ማለት እዩ። መጀመርያ ተመሪጸ፣ ደሓር ከኣ ደጊመ ሻምናይ ዓመት ሒዘ ኣለኹ ሕጂ። ተኣሚኑልካ ኣሎ። እወ። ብሓቂ። እሞ ናብ ጣዕመ ኢና ክንመጽእ፣ ጽቡቕ። መንግስ። ኦኬ። እስከ ብዛዕባ ጣዕመ፣ ንስኻ ካብ ቀዳማይ ንዕኡ ዘምጻእካ ምዃንካ፣ ናብ ስራሕ ዘተኣታተኻዮ ምዃንካ፣ ኩሎም ክምስክሩ ጸኒሖም። ኦኬ። እስኪ ካብ ቃልካ ኸኣ ክንሰምዖ። ኦኬ፣ እወ፣ ጣዕመ ካብ ዝፈልጦ ኣስታት 17፣ 18 ዓመት ትገብር እዩ። ተጋግየ ማለት እዩ። እወ። ገና ንእሽተይ ቆልዓ ከሎ፣ ከምዚ ሕጂ ትርእይዎ ዘለኹም ደይኮነሲ፣ ምስ ገና ስታዩ ደይጽረየ ከሎ፣ ዘረባ ዘይክእል ከሎ፣ ከይድ ከሎ ንባዕሉ ኣካይዱ ትርር ዝበለ ስለ ዘይኮነ፣ ድፍእ ድፍእ እንዳበለ ከሎ እየ ዝፈልጦ። ኣበይ ማለት እዩ? ኣብ ኣኽርያ እዩ ዝውዕል ነይሩ። እወ። ኣኽርያ ውዕል ነይሩ፣ ኣብ ሓንቲ ኣውቶቡስ ይኸይድ፣ ናብ ሓንቲ ታክሲ ይኸይድ፣ ኣይዛረብን እዩ፣ ናይ ምዝራብ ክእለት ኣይነበሮን። እወ። ሕጂ መንጎ እዚ ሓደ መዓልቲ ዝኾነ ኣብቲ ግዜ እቲ ዝኾነ ውርድ ክብል ከሎ ተሳፋራይ እወ። ቅርሺ ሃቡኒ ጀሚሩ ነይሩ። ክኢልዋ ነይሩ እታ ቅርሺ ሃቡኒ ምባል ማለት። እወ፣ እወ። ቅርሺ ሃቡኒ ኢሉ ምስ ከኣላ ሽዑ ሓደ ጎበዝ ብኻልኡ ሓሪቑ ጸኒሑ ቅርሺ ሃበኒ ምስ በሎ በዚ ናይ ጸጋም የማናይ ወገን ክፈት ከሎ እወ። እቲ ጎበዝ ሽዑ ዋእ ክሃርሞ ይፍትን። ከላ ንሕና ብኻልእና ሓሪቕና ኣለና፣ ንስኻ ቅርሺ ትብል እብሎ። እወ። ኣነ ሕጂ የስተውዕለሉ ስለ ዝነበርኩ ንፉዕ ከም ዝኾነ፣ ወላ ቁጽሪ ኣይከኣልካኒ ናይ ምስትውዓል ክእለቱ ላዕሊ ስለ ዝነበረ፣ እወ። ንዓስ ክደይብ ይብሎ። እወ። የደይቦ ኣብዛ መኪና። ኣደይበ ሽዑ፣ ዋ፣ ናበይ ኢኻ ትወስደኒ ይብል። ብዙሕ ናይ ዘረባ ክእለት ኣይነበሮን፣ ግን ዳርጋ ብሳይን ብምልክት ደሓን ከተማ ክወስደካ እየ ይብሎ። እወ። ከተማ ሒዘዮ ወሪደ፣ ሽዑ ኣብዛ እንዳ ጋባ ትበሃል ቦታ ኣብ ሹቕ ማእከል፣ እወ። እዚ ዕዳጋ እኽሊ፣ እወ። ኣብ እንዳ ጋባ ኣብኡ ኢና ንሰርሕ ነርና፣ ተሰሪዕና። ኦኬ። ኣምጽእ ኣቢለ ሽዑ፣ በሉ ኣምጽኤ ኣለኹ ጠዓመ። ዋ፣ እንታይ ክገብር ደኣ ኣምጺኹሞ? ሕጂ እዛ ምናልባሽ ተሃስተ ከይትብል፣ ዓወት ኪዳነ ዝበሃል ወዲ ማይ ተመናይ፣ ሕጂ ዓዲ እንግሊዝ ኣሎ ከምቲ ዝሰማዕኽዎ። እወ። ይስሕቑ ንሳቶም። ኣታ እንታይ ትገብር ደኣ ጠዓመ ኣምጺኻ፣ ጠዓመ ኣምጺኻ ገለ ብሉ። ሕጂ ሃለቃ ዝበሃል ነብሱ መሓሮ ቅድም ኣብታ እንዳ ዓበይቲ ትበሃል ቦታ ኣብ ባሻውል ከባቢ፣ እወ። ኣብኡ እንዳ መኪና ይውልውሎ ኣሎ እሞ ቅርሺ ዝህቦ ነይሩ። ኣሃ። መይቱ ሕጂ መሽኪናይ። እወ። እቲ ሃለቃ። ሕጂ ልክዕ ናቱ ስለ ዝረኣኹ ኣነ ንጠዓመ ኣምጺኤ ከኣ ጨርቂ ሃብዎ እሞ ይወልውለልና። ምስ ወልወለ ሽዑ ኣምሳያ ካብ ዝልምን፣ እወ። ኣምሳያ ናቱ ቅርሽና ሃቦ። ናይ ስራሕ ዕድል እዩ። ናይ ስራሕ ዕድል እዩ። ሕጂ እወ። ሕራይ ኢሎም ጨርቂ ይህቦ ማለት እዩ። እወ። ጨርቂ ሂቦም ክውልውል ምስ ፈተነ ኣካላቱ ልሙስ ነይሩ ሽዑ። ክውልውሉን ኣይክእልኒ። ከላ እዚ እንታይ ክውልውለልና ኣኽርያ ኢሉ ይጸውዓልና ብሉ። ኣኽርያ ደኣ ከመይ ገይሩ ይጸውዕ? በዓል መን እዮም ዝብሉ ዘለዉ ሕጂ? እዚኣ ኣኽርያ ይበለልና በዓል ዓወት። እወ። ዓወት ዝበሃል የለን ሕጂ ዓዲ እንግሊዝ እዩ ዘሎ። ኣኽርያ ኣኽርያ በል እስኪ ኢሎም ንኽስሕቑ ኢሉ ዝተጀመረ ጉዳይ። እወ፣ እወ። ሽዑ ከዓኒ ከምቲ ዝረኣናዮ ከምዚ ሕጂ ጽፉፍ ኣይኮነን ነይሩ። ብምሉኡ ናይ ልፋጭን ጸገማት ዘይዘይን ነይርዎ። ገለ ናይ ኣፍ ክዛረብ ከሎ እወ። ስለ ዝወጾ ነበረ። እወ። ሶፍት እንዳሃብና ገለ እንዳሃብና ኣኽርያ በል ንብሎ፣ እታ ኣኽርያ ኣይክእላን ነይሩ። እወ። ኣየድምጻን ነይሩ። ድሕሪ ክንደይ ከመይ ፕራክቲስ ይብላ ነይሩ እስከ? እንታይ ትዝክር? ሕጂ ካብቲ ዝዝክሮ፣ ምሰለ ኣብኣ ከሎ ይተርፍ። ብምሉእ ትልከት። እወ፣ ኣሃ። ይልከት ነይሩ። እወ። ግን ስሩ ፕራክቲስ እንዳገበረ፣ ፕራክቲስ እንዳገበረ፣ ፕራክቲስ እንዳገበረ ሽዑ እታ ኣኽርያ ከድምጻ ጀሚሩ ማለት እዩ። እዋ። ሽዑ ኣብ ነፍሲ ወከፍ መኪና ቅርሺ፣ ቅርሺ እንዳሃብና እንዳተባባዕናዮ ኣብዚ ደረጃ እዚ በጺሑ። ንባዕሉ ሰዓታት ስራሕ ነይርዎ፣ ጸሓይ ከይኮነካ ኢልና ካብ ሰዓት 3 ኒኖ ዘሎ እዩ መጺኡ ዝሰርዓና ነይሩ ማለት እዩ። እወ። ብኸምዚ እዩ ዝጅምር። ሕጂ እቲ ብሓቂ። ቀንዲ ምዕባለ ዝረኣናሉ እንታይ እዩ? ድሕሪኡ እንዳሓጎሰና ከይዱ ማለት እዩ። እተን ዝሰርሐን ገንዘብካ እርይ ኣቢልና ምሸት ንቆጽረሉ፣ ኣብታ ጃኬቱ ድዩ ኣብታ ገለ ኣኪብና ንህቦ። ንዓ ኸኣ ከይዱ ነዲኡ ይህባ ነይሩ ኣብቲ ግዜ እቲ ማለት እዩ። ሰልዲ ምቑጻር ኣይክእልን እዩ፣ ምፍቃድ ኣይክእልን እዩ። ስቲል ወላ ሕጂ? ሕጂ እውን ቁጽሪ ኣይክእልን እዩ። ኣሃ። እታ ፕሮብሌም ናይ ጠዓመ እንታይ መስለካ? ቁጽሪ ኣይክእልን እዩ። እወ። ግን ኣብቲ ነስተውዕለሉ እንታይ እዩ ነይሩ ኣብቲ ግዜ እቲ መስለካ? ሓንቲ መኪና ትኸይድ። ቀደም ከምዚ ሕጂ ክስቶ ሓዛ፣ ክስቶ ሓዛ ኣይኮነን ነይሩ። እወ። ኣነ ሪጋይ ኣኺሉ ሻሂ ክሰቲ ምሳኻ እንድሕር ክዘናጋዕ ኣብ ገለ ቦታ ከይደ፣ ምጽእ ኢሉ ዝኾነ ሰብ ወላ ዮናስ በሎ ገለ በሎ ኣልዕል ኣቢሉ መኪና ኣኽርያ ኣብጺሕልካ መጽእ። እዋ። ሽዑ መኪና ቀይርካ ብል ነይሩ። ኣይዛረብኒ ግን መኪና ቀይርካ ብለካ። ከመይ ገይሩ ብምልክት ፈሊጥዋ? ዓይነት፣ እወ፣ እወ፣ እወ። ከመይ ገይሩ ፈሊጥዋ? እዚ ወዲ እዚ ተወሲድናዮ ሲ ክምዕብል ይኽእል እዩ ዝብል ኣነ ሓሳብ ገይረ ማለት እዩ። ሕጂ ካብኣ ኣቢልና እንዳተላመደ ገንዘብ እንዳፈለጠ፣ ገንዘብ እንዳፈለጠ እዚ ሕጂ ደረጃ በጺሕዎ ዘሎ እንዳበጽሐ በጺሑ። መጺኡ። ክሳብ ክንደይ ተራ ኣበርኪቱ ትብል እዚ በብወገንኩም ትገብርዎ ነበርኩም ጻዕሪ ኣብ ኣእምርኡ ይኹን ኣብ ኣካላዊ እወ፣ ቁመንኡ? እወ። እወ። እወ፣ ብዙሕ እዩ ለውጢ ገይሩ። እወ። ኣብ ኣካሉ ከምቲ ዝበልኩኻ ድፍእ ድፍእ ድብል ነበረ፣ ትኽ ኢሉ ከም ዝኸይድ ኮይኑ። እወ። ኣብቲ ኣካሉ እቲ ዝበልኩኻ ሓደ ሓደ ነገራት ኣብዚ ክንጠቕሶ ክጸራረይ ዘይንኽእል ከኣ ጀሚሩ። ክጸራረይ ጀሚሩ። እወ። ንሕና እውን ጽረይ ክንብሎ ጀሚርና፣ እንድሕር እወ። ዘይጸረኻ ኣይትብልን ኢኻ። እወ። ኣይንህበካን ኢና ሰልዲ ኢልካ ካብኡ ኢኻ ትሕዞ ንጣዕሚ። እወ፣ እወ። ዘረባ ክመሃር ጀሚሩ። ኩሉ ነገር ምዕባለታት ለውጢ ገይሩ ኣዝዩ እንዳሐጎሰና ከይዱ ማለት እዩ። ብሓቂ። እዚ ግን ጻዕሪ ናይ በዓል ናይ ደሓር እውን ክገልጾ እኽእል እየ፣ ናይ ታክሲ ጥራይ ኣይኮነን እቲ ጻዕሪ። እወ። ናይ ብምሉኡ ህዝቢ ክርያ ክብል እኽእል እየ። ኣሃ። ብምሉኡ ህዝቢ ክርያ ናይ ጠዓመ ዘይፈቱን ዘየፍቅርን ሰብ የለን። እወ፣ ናቶም እዩ። በሃላይ ኮይኑ። ወላ ኣብቲ ሰልዲ ምሃብ ከኣኒ ንሕና ታክሲ ሰሪሑ ጥራይ ዘይኮንና እቲ ተሳፋራይ እውን ይህቦ እዩ። እወ። ወይ እዚ ወዲ እዚ ጽቡቅ ጌርኩም ኣተባቢዕኩሞ እንዳበለ 5 ቅርሺ ናቶም ከማን ዝበዝሕ 10 ቅርሺ 20 ቅርሺ ዝህቦ ሰባት ነይሮም ማለት እዩ። ብዛዕባ ኣዲኡ ከ እንታይ ተዕልለና? ኣዲኡ ርክብ ከም ዘለካ እወ፣ ንፈልጥ። ኣዲኡ እንታይ መሲልካ? ዳሕራይ ኣብቲ ክሳይ ክመጸካ፣ እዚ ሰልዲ እንዳተባሃለ ምስ ከደ፣ እወ። እሱ እንዳጎበዘ ምስ ከደ፣ ወዲ 18 ዓመት ሕልፍ ምስ በለ፣ ታሴራ ደይተውጽሉ እወ። ዝብል ሓሳብ ሂብናዮም ነቶም ስድራ ቤት። እወ። ታሴራ ኣውጺኦምሉ። እሞ ገንዘብ ከኣ ከተቐምጥሉ፣ ሕሳብ ክፈትሉ ኢልናዮም፣ ሕሳብ ከፊቶምሉ ማለት እዩ። እወ። ስድራ ቤቶም፣ ነይርዎ መስለኒ፣ ሓዉ ከማን ሓደ ተጋዳላይ እወ። ከም ዝሰምዖ፣ እዚኦም ስድራ ቤቱ ባዕሎም ተማዊቶም ታሴራን ቡክን ኣውጺኦምሉ። ሽዑ ሰልዲ ኣበይ ትገብሮ ኣለኻ ምስ በልናዮ፣ እተን ሰልዲ ነዲኡ ህባ ኣዲኡ ኸኣ ተቐምጠሉ ነይራ። እወ። ቅድሚ 2 ዓመት፣ 3 ዓመት፣ I don't know፣ 4 ዓመት ትገብር ኣዲኡ መጺኣትኒ ነይራ ኣብዚ እወ፣ ቤት ጽሕፈት። እወ። መጺኣ ከመይ ኣሎ ኩነታት ክትሕጎስ ምእንታን ገንዘብ ኣኪበሉ ኣለኹ ኢለ፣ እቲ ሳይ ንምጥቃስ ተዘይበለ፣ እወ፣ ክንድዚ ዝኣክል እወ። ኣቐሚጠሉ ኣለኹ። ሕጂ ባንኮ ተሃቡኒ፣ ንመንግስቲ ሓታ ኣለዉ፣ እዚ ሰብኣዊ ድሕነትን ንስታይን። እወ። እሶም ተሂቦሙኒ፣ እስታ ክገብረሉ እየ፣ ድኳን ክኸፍተሉ እየ። ሕጂ ግን ካባኹም ዝደልዮ መርዓ እዩ። ቁሩብ ኣኪበሉ ስለ ዘለኹ፣ ከምታ ደዕበኹሞ ኸዓ ተተመርዑለይ ጽቡቕ ነይሩ ኢላ እሳይ ገራትና ማለት እዩ። ብርግጽ። ምስ ማሕበርኩም ከ እንታይ ምትእስሳር ኣለዎ? ብራቮ፣ ምስ ማሕበር ከዓኒ ኣብዚ መጸና እዩ። እወ። ኣልኮል ንቦ ነተባብዖ፣ እዚ ክዳን ናይ ኣንጸባራቒ ገዚእና ሂብናዮ። እወ። እወ፣ እወ። ማሕበር ታክሲ ዝብል ሂብናዮ ኣለና። ሓንቲ ክሊፕ እውን ተሰሪሓ ኣላ፣ ኣይተዘርግሐትን፣ ተወዲኡ ሓገዝናዮን። እወ። ብዛዕባ ታክሲ ጽቡቕ ነገር ትገልጽ ሓንቲ ክሊፕ ተዳልያ። እወ። ኣብኣ እውን መእተዊ ኢንትሮዳክሽን ሳይ ተጠቒሙላ። ሕጂ ብርግጽ እዚኣ ንሕና እውን ጠቒስናያ ነርና ኢና፣ ቅድመኻ ከምዚ ክንሰምዖ ዝጸናሕና። ሕጂ ብዛዕባኡ ከ እንታይ ትሓስቡ ኢልናዮ። ምናልባት እቲ ውሳኔ ናይ ስድርኡ እዩ፣ ግን ንሕና ኸኣ ድልዋት ኣለና ምትሕግጋዙ ክብል ጸኒሑ። ናይ ብሓቂ ቀሊል ነገር ኣይኮነን። ሕጂ እዚ ንሪኦ ዘሎና ብዙሕ ግዜ ንሪኦ ኢና፣ ታክሲ ኣኽርያ፣ ኣኽርያ፣ ኣኽርያ ክብል፣ ግን ኣቓልቦ ጌርካ፣ ከምዚ ጌርካ ንኻልእ እውን ኣብነት ክኸውን፣ ናታትኩም ሰናይ ተግባር ከኣ ንኻልእ ኣብነት ምእንቲ ክኸውን እዩ። ካልኦት ከ ንኣብነት ንሱ ጥራይ ድዩ ተመሳሳሊ ጸገም ዘለዎም? ከምኡ ኣብ ካልኦት ከ ከምኡ ትሓስቡ ዶ? ከይተደረትኩም ኣብኡ ማለት እዩ። ንሓስብ ኢና። ሕጂ ከምቲ ዝበልኩ ዓንቶ ክጠቕሶ ዝጀመርኩ፣ ባዕሉ ብልምዲ ሃለቃ ዝበሃል ነይሩ፣ ነብሱ መሓሮ። መይቱ እውን ከይድና ብዙሕ ሓገዛት ጌርና ኢና ምስ ሞተ እውን። ኣብ ነፍሲ ወከፍ ሕጂ እውን ኣለዉ፣ ኣብ ሜዳ ኤርትራ እውን ኣለዉ ሰባት ዝሕገዙ ከምኡ። ጥራይ ክሰርሕ ዝኽእል እንተኾይኑስ ከምኡ ካብኡ ኣብነት ጌርና ማለት እዩ። እዚ ቀረባ ግዜ ከማን ሓደ ሚካኤል ዝበሃል ኣብዛ ናይ ዓዲ ኣበይቱ ዝጽዕኑላ፣ ከምኡ ዶ ይትገብርዎ? እዚ ኣልኮል ከምዚኣ ግበረልና እሞኒ ቅርሺ ንቦ ዝብል ንሳይ እውን ገይረ። እወ፣ ተመሳሳሊ ከምኡ ዓይነታት ንገብር ኢና። ሕጂ ናይ ጠዓመ እንታይ እዩ እቲ ጽቡቕ ነገሩ መሲልካ? ሓደ ሕክምና ክፍውሶ ዘይክእል ኣብ ኣካላቱ ዝነበረ ኩነታት ክፍወስ ብሕክምና ዘይክእል ኢና ፈዊስና። ካብቲ ገንዘብ ንላዕሊ ሲ እቲ ብሕክምና እውን ብሳይኮሎጂ ወላ ብኩሉ ክፍወስ ዘይክእል ዓንዲ ሕቑ ጎቢጡ ዝኸይድ ነበረ ሰብ ከም ዝሰርሕ ቀኒዑ ከም ዝኸይድ ኮይኑ፣ ከም ዝዛረብ ኮይኑ፣ ንዲኡ ከዓ ካብ ተጸባይት ከዓ ኣቢልዋ ጸቕጢ ዝኸውን ከዓ ሓጋዚ ኮይንዋ ወፍር ስራሕ ኣለኒ ኢሉ ወፍር ማለት እዩ። ሕጂ ከምዚ እንዳገበርና ነተባብዕ ኢና። ከምኡ ንገብር ኢና። ሕጂ ክዳን ኣይሓሊን እዩ። ህዝቢ ክርያ እዩ ወላ ኩሉ ዝፈልጦ። ኣስመራ ዘይፈልጦ ሰብ የለን። ናይ ጠዓመ እቲ ዝበለጸ ብልጩ እንታይ መሲልካ? ኣብ ማንም ሰብ ዘይትረኽቦ። ሎሚ ዮናስ ኣብዚኣ ኢንተርቪው ጌርካዮ ወላ ድሕሪ 20 ዓመት ምጻእ ኣይርስዓካን እዩ። ድሕሪ 30 ዓመት ምጻእ ኣይርስዓካን እዩ። ቤተሰብካ ብምሉኦም ዘርካ ብምሉኦም ፈልጦም እዩ። እዚ መን እዩ? እዚ ወድኻ ድዩ? እዚ ገለ ኢሉ ኣኽርያ ናይ ነፍሲ ወከፍ እዩ ዝፈልጥ። ጥራይ እታ ሓሳቡ ክገልጽ ሓሳቡ ክገልጽ ዘይምኽኣል እዩ። ለዋህ እዩ። ኣብ ዝኾነ ቀብሪ ጠዓመ ኣሎ፣ መብዛሕትኡ ግዜ ኣሎ። ስለዚ ጠዓመሲ ፍሉይ ዝበለ ተፈታዊ ባህሪ ዘለዎ፣ ኣብ ቀጻሊ እውን ኣብነታዊ ክኸውን ዝኽእል ንኻልኦት ሰባት እዩ። ብጣዕሚ ሓደ ካብቲ ኣብቲ ግዜ መጀመርያ ክጅምር ከሎ ዘጋጠመ ኣጋጣሚታት እውን ኣሎ። ገለገለ ሰባት እውን ክፈልጥዎ እንታይ ነይሩ ኣብቲ ግዜ፣ እቲ እሱ ዝጀመረሉ እዋን ቴሌፎናት ናይ ሞባይል ዝተጀመረሉ ግዜ እዩ። ሕጂ ጠዓመ ብባህሪኡ ኣኽርያ ኢሉ ምስ ጀመረ፣ ኣቋርጽ ደኺምካ ኺድ ተደልካዮ ኣየቋርጽን እዩ። ኣኽርያ፣ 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 ኣኽርያ እዩ ዝብል። ሰባት በታ ቴሌፎን ብዙሕ ትርጉሙ ሰብ ስለ ዘይርዳእ ነበረ፣ መጽእ ኢሎም ኣብኣ ኮይኖም ኣበይ ኣለኻ ሃለው ገለ ብሎም። ባጽዕ ኣለኹ ብል ሕሱ ሓደ ካብቲ ዘጋጥም ነበረ። ኪድ እንታይ ባጽዕ ክትህሉ ደኣ ኣኽርያ እንዲኻ ዘለኻ፣ ናይ ኣኽርያ መስመር ኢኻ ዘለኻ፣ ጠዓመ ሰምዖ ኣለኹ ኢሉ። ስቲል ስጋብ ደገ ኣብ ወጻኢ ዘለዉ ሰባት እውን እዚኣ ይዝክርዋ እዮም። ኣብ ወጻኢ ኮይኖም ይድውሉ። ስለዚ ጠዓመ ፍሉይ ኣኽርያ ኣኽርያ ይብል። ከምኡ ዓይነት ኣጋጣሚታት ኣሎ። ኣብ ፕራይቬሲ ናይ ሰብ እውን ናይ ምስትውዓሉ ከምቲ ዝበልኩኻ ኣዝዩ ስለ ደስተውዕል፣ ፕራይቬሲ ናይ ሰብ እውን ሎሚ ኣነ ምስ ሓንቲ ሓፍተይ ድያ ወይ ገለ ተመፅየን ሓንቲ ጓል ንፅባሓይቲ ምስ ካልእ ጓል ተመፅየ፣ ዋ ትማሊ ምስ ካልእ ኬድካ ነርካ ናይ ምባል እውን ሓደ ሓደ ነገራት ኣሎ። የስተውዕል እዩ። ጥራይ እታ ፀገም ዘላ እቲ ሓሳቡ በቃ እዚኣ እዩ፣ እዚኣ ትብል። እሞ ካብ ሳዕሳዕካ ተቆፃፀ ዝበሃል ኣሎ። ናትካ ቴሌፎን ሞባይል ተሃብና ብመንገድኻ ገይሮም ወይ ክሕግዝዎ ዝደልዩ እንታይ ፀገም ኣሎ? ወላ ሓንቲ ፀገም የለን። ክንደይ እያ ቁፅሪ ሞባይልካ? 07 15 11 80። ዝኾነ በዓል ታክሲ እውን ስለ ዝፈልጣ ከም ዝበልኳ ነዊሕ ስለ ዝሰራሕኩ ታክሲ ነዊሕ ስለ ዘገልገልኩ ከይስእንዎ ኢለ ንዑ ከይስእንዎ ናተይ ፀገም ህልወን። ስለዚ ብቐጥታ ከም ክረኽቡ ንኽእል እዮም። ከም ኣቡኡ መጠን በቃ ብመንገድኻ ክረኽብዎ ፀገም የለን። እዮም። ክረኽቡ ንኽእል እሞ ኣዚና ነመስግነካ መንግስቲ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ንጠዓመ ኣኽርያ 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 ብዝምልከት ዘዳለናዮ ትሕዝቶ መሲጥኩም ክኸውን እናተተስፎና ንሰናበት። ምክትታልኩም ነመስግን። ሰላም። ኦኬ።